ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ለማዓንቲ መደበይ ክኣቱ። ኣብ ናይ ለማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ለማዓንቲ መደበይ ዘልዕሎ ድሕሪ ፆታዊ ርክብ ፈጺምኩም ክትገብርዎም ዘይብልኩም ናብ ከቢድ ሓደጋ ከብጽሑኹም ዝኽእሉ ሓሙሽተ ሓሳባት ክንርኢ ኢና። ብቐሊል ክረኣዩ ዘይብሎም ንህይወትኩም ዘስግኡ ሓሙሽተ ነገራት ኢና ክንርኢ። እስካብ ናይ መደበይ ፍጻመ ሓቢርኩም ንጸንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ፆታዊ ርክብ፣ ናይ ጥዕና ከምኡ እውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት ሰባት በጺሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ጌርኩም ጀምርዎ። ስድራ ንዝኾንኩምኒ እንዳመስገንኩ ናብ መደበይ ክምለስ። ፆታዊ ርክብ ንምፍጻም ብዙሕ ትምህርቲ ዘይከድልየኩም ይኽእል እዩ። ምኽንያቱ እንታይ እዩ? ናቹራሊ ክንፈልጦ ስለ ንኽእል። ኮይኑ ግና ድሕሪ ፆታዊ ርክብ እንታይ ክገብሩ ከም ዘለዎም ብዘይምፍላጥ ብዙሓት ሰባት ኣይጥንቀቑን። ስለ ዝኾነ ድማ ናብ ከቢድ ሓደጋ ንኸይኣትዉ ግድን ክትፈልጥዎም ስለ ዘለኩም ኢለ እየ ነዚ መደብ ኣዳሊልኩም። እቲ ቀዳማይ ድሕሪ ፆታዊ ርክብ ክትፍጽምዎ ዘለኩም ሽንቲ ምሻን እዩ። ብፍላይ ኣብዝሓ ግዘ ደቂ ኣንስትዮ ንሽንቲ ኣይተትስኣን፣ ደቂ ተባዕትዮ እዮም ዝትስኡ። ስለ ዝኾነ ድሕሪ ፆታዊ ርክብ ዘይትሸኑ እንተኾይንኩም ኣብ ደቂ ኣንስትዮ ኣብ ውሽጢ ብልዕትኽን ዝተርፍ ስፐርም ስለ ዝህሉ ብሽንቲ ተጸሪጉ ክወፅእ ኣለዎ። ምኽንያቱ እንታይ እዩ? እቲ ኣብ ውሽጢ ብልዕትኽን ዝተረፈ ስፐርም ምንም ዓይነት ጥቕሚ ስለ ዘይብሉ ኣብ ብልዕትኽን ብምትራፍ ናብ ኢንፌክሽን ከቃልዐክን ይኽእል እዩ። እቲ ወዲ እውን ብኮንዶም ይኹን ብዘይ ኮንዶም ፆታዊ ርክብ ምስ ፈጸመ ካብ መትልኡ ሙሉእ ንሙሉእ ተጸሪጉ ዘይወፀ ስፐርም ስለ ዝህሉ እዚ ስፐርም እውን ብሽንቲ ተጸሪጉ እንተዘይወፅዩ ኣብ መትልኹም ኢንፌክሽን ከቃልዐኩም ይኽእል እዩ። እዚ ድማ ንኻሊእ መዓልቲ መትሎ ደው ናይ ዘይምባል ጸገም እውን ከስዕበልኩም ይኽእል እዩ። ስለ ዝኾነ ድሕሪ ፆታዊ ርክብ ፈጺምኩም ምስ ወዳእኹም ደቂ ኣንስትዮ ይኹና ደቂ ተባዕትዮ ግድን ንሽንቲ ክትስኡን ክትሸኑን ኣለኩም። ኣብ ብልዕትኽን ዝተርፍ ስፐርም ናብ ናይ ብልዕቲ ኢንፌክሽን ስለ ዘቃልዐክን ኣብ መትሎኹም ዝተርፍ ዘይወፀ ስፐርም እውን ኣብ ደቂ ተባዕትዮ ድማ ብተመሳሳሊ ናይ መትሎ ኢንፌክሽን ስለ ዘስዕበልኩም እዚ ኢንፌክሽን ድማ ድሕሪ ግዘ መትሎ ደው ዘይምባል ጸገም ከቃልዐኩም ዝኽእል እዩ። ስለ ዝኾነ ግድን ክትሸኑ ኣለኩም። ኣብ መበል ካልኣይ ንሪኦ ድሕሪ ፆታዊ ርክብ ክንጥንቀቐሉ ዘለና ነገር ድማ ብፍላይ ንደቂ ኣንስትዮ እዩ። ራሕሲ ዘለዎ ጨርቂ ጌርክን ንብልዕትኽን ምድራቕ ጌጋ እዩ። ደቂ ኣንስትዮ ድሕሪ ፆታዊ ርክብ ኣብ ብልዕተን ራሕሲ ከም ዘሎ እንተተሰሚዕወን ብደረቕ ጨርቂ ክተድርቓ ኣለክን እምበር ራሕሲ ዘለዎ ጨርቂ ተጠቒምክን ክተድርቓ የብልክንን። ምኽንያቱ እንታይ እዩ? ብልዕቲ ደቂ ኣንስትዮ ናቹራሊ ብጣዕሚ ሴንሲቲቭ ዝኾነ ክፋል ሰውነተን እዩ። ስለ ዝኾነ ኣብ ብልዕትኽን ዘሎ ኬሚካል ኮምፖዚሽን ከዛብዖ ስለ ዝኽእል ርሑስ ጨርቂ ተጠቒምክን ክተድርቓ የብልክንን። ካብዚ ብተወሳኺ ብርሑስ ጨርቂ ንብልዕትኽን ክትሓስዮ እንተለኽን ክትልሕፅኦ ስለ ትኽእላ እንተተኻኢሉ ብዝደረቐ ጨርቂ ንብልዕትኽን ክተድርቓ ኣለክን። እዚ ቀሊል ሓሳብ ክመስል ይኽእል እዩ፣ ግና ብጣዕሚ ከቢድ ሳዕቤን ስለ ዘለዎ ተጠንቀቓሉ። ኣብ መበል ሳልሳይ ንሪኦ ድሕሪ ፆታዊ ርክብ ክትጥንቀቑሉ ዘለኩም ድማ ንብልዕትኽንን ንመትሎኹምን ብሳሙና ምፅራይ እዩ። እዚ ብጣዕሚ ዝተኸልከለ ነገር እዩ። ኣብ ደቂ ተባዕትዮ ብናይ ቅድሚት ነዃል ሳሙና ናይ ምእታው ፕሮባቢሊቲኡ ብጣዕሚ ንእሽተ እዩ። ኣብ ደቂ ኣንስትዮ ግና ድሕሪ ፆታዊ ርክብ ንብልዕትኽን ብሳሙና ፈጺምክን ክተፅርያ የብልክንን። ምኽንያቱ እንታይ እዩ? ብልዕቲ ደቂ ኣንስትዮ ኣብ ውሽጡ ናቹራል ሉብሪካንት ኣለዎ። ነዚ ሉብሪካንት ብሳሙና ኣብ ተፅርያሉ ግዘ ናይ ምፍልፋል ዓቕሙ እንዳቐነሰ ይመጽእ እዩ። እዚ ድማ ናይ ብልዕቲ ምድራቕ ከስዕበልክን ዝኽእል እዩ። ናይ ብልዕትኽን ምድራቕ እንተጋጢምክን ድማ ቃንዛ ኣብ እዋን ፆታዊ ርክብ ክስምዐክን ይጅምር። ብሰንኪ ቃንዛ ድማ ዕግበት ኣይትረኽባን። ብሰንኪ ቃንዛ ፆታዊ ርክብ ሙሉእ ንሙሉእ እውን ከጽልአክን ይኽእል እዩ። ካብዚ ብተወሳኺ ኣብ ሳሙና ንጨናን ንሕብርን ተባሂሎም ዝውሰኹ ኬሚካላት ስለ ዘለዉ ናብ ብልዕትኽን እንተኣትዩ ድማ ዘየድሊ ናይ ብልዕቲ ጨናን ናይ ብልዕቲ ኢንፌክሽንን ከስዕበልክን ይኽእል እዩ። ስለ ዝኾነ ኣብዚ እውን ደቂ ኣንስትዮ ብጣዕሚ ዓብዪ ጥንቃቐ ክህልወክን ኣለዎ። ድሕሪ ፆታዊ ርክብ ይኹን ቅድሚ ፆታዊ ርክብ ፈጺምክን ንብልዕትኽን ብሳሙና ክተፅርዮ የብልክንን። ኣብ መበል ራብዓይ ንሪኦ ድሕሪ ፆታዊ ርክብ ክትፍጽምዎ ዘይብልኩም ድማ ቅድሚ ፆታዊ ርክብ ጌርክንኦ ዝነበርክን መትሐዚ ጡብን ፓንትን ብምግባር ምድቃስ እዩ። እዚ ነገር እዚ ብጣዕሚ ሓደገኛ እዩ። ምኽንያቱ እንታይ እዩ? ጌርክንኦ ዝነበርክን መትሐዚ ጡብን ፓንትን ኣወዳትን ቅድሚ ጾታዊ ርክብ ኣብ ትገብርዎ ፎርፕለይ ማለት እውን ምስዕዓም፣ ምትሕስሳይ ከምኡ እውን ኣብ ትገብርዎ ጸወታታትን ፓንትኽን ካብ ብልዕትኽን ዝወጸ ፈሳሲ ክትርክስ ይኽእል እዩ። መትሐዚ ጡብክን እውን ብተመሳሳሊ ረሃጽ ክሕዝ ይኽእል እዩ። ስለ ዝኾነ ደጊምክን ድሕሪ ጾታዊ ርክብ ኣብ ትገብራሉ ግዘ ድማ ድሕሪ ጾታዊ ርክብ ናይ ደቂ ኣንስትዮ ከምኡ እውን ናይ ደቂ ተባዕትዮ ቆርበት ናይ ምስፋሕ ጠባይ ስለ ዘለዎ ኣብ ደገ ዘሎ ርስሓት ናብ ውሽጢ ይኣቱ እዩ። እዚ ድማ ሕማቕ ናይ ሰውነት ጨና ንክህልወኩም ዝገብር እዩ። ስለ ዝኾነ ድሕሪ ጾታዊ ርክብ ጌርክንኦ ዝነበርክን መትሐዚ ጡብን ፓንትን ጌርክን ክትድቅሳ የብልክንን። ደቂ ተባዕትዮ እውን ብተመሳሳሊ ቅድሚ ጾታዊ ርክብ ጌርኩሞ ዝነበርኩም ፓንቲ ጌርኩም ኣይትደቅሱ። ኣብ መበል ሓምሻይን ናይ መወዳእታን ንሪኦ ድሕሪ ጾታዊ ርክብ ክንገብሮ ዘይብልና ድማ ብውዑይ ማይ ሻወር ምግባር እዩ። ድሕሪ ጾታዊ ርክብ ሻወር ምግባር ብጣዕሚ ኣገዳሲ ከም ዝኾነ ክትፈልጡ ኣለኩም። ኮይኑ ግና ብውዑይ ማይ ኣብ ዝኾነሉ ግዘ ብልዕቲ ደቂ ኣንስትዮ ድሕሪ ጾታዊ ርክብ ናይ ምስፋሕ ጠባይ ኣለዎ። ኣብዚ ግዘ ብውዑይ ማይ ኣብ ትሕጸባሉ ግዘ ብናይ ብልዕቲ ኢንፌክሽን ናይ ምቅላዕ ዕድልክን ይሰፍሕ እዩ። ስለ ዝኾነ ድሕሪ ጾታዊ ርክብ ምፍጻምኩም ብውዑይ ማይ ሻወር ክትገብሩ የብልኩምን። ስለ ዝኾነ ድሕሪ ጾታዊ ርክብ ክትገብርዎ ዘለኩምን ዘይብልኩምን ፈሊጥኩም ምፍላጥ ንጥዕናኹም ብጣዕሚ ኣገዳሲ ነገር እዩ። ነዞም ሓሙሽተ ክትጥንቀቑሎም ዘለኩም ሓሳባት ድማ ብዝግባእ ፈሊኹም ብምፍላጥ ንሰውነትኩም ካብ ሓደጋ ሓልውዎ። ነዞም ሓሙሽተ ኣገደስቲ ነገራት ንምዝኽኻር ዝኣክል እቲ ቀዳማይ ርኢናዮ ዝነበርና ድሕሪ ጾታዊ ርክብ ክንገብሮ ዘለና ድማ ንሽንቲ ምትሳእ እዩ። ኣብ ደቂ ተባዕትዮ ይኹን ኣብ ደቂ ኣንስትዮ ዝተረፈ ዘይወፀ ስፐርም ክህሉ ስለ ዝኽእል ብሽንቲ ክጽረግ ክኽእል ኣለዎ። እንተዘይኮይኑ ግና ናይ ብልዕትን ናይ መትሎን ኢንፌክሽን ከስዕበልኩም ስለ ዝኽእል። ኣብ መበል ካልኣይ ርኢናዮ ዝነበርና ድማ ብፍላይ ንደቂ ኣንስትዮ እዩ ነይሩ። ንብልዕትኽን ራሕሲ ብዘለዎ ጨርቂ ክተንቅጻ የብልክንን። ኬሚካል ኮምፖዚሽን ብልዕትኽን ከዛብዖ ስለ ዝኽእልን ንብልዕትኽን ክልሕጽ ስለ ዝኽእልን እዩ። ኣብ መበል ሳልሳይ ርኢናዮ ዝነበርና ድማ ንብልዕትኽን ወይ ድማ ንመትሎኹም ብሳሙና ምጽራይ እዩ። እዚ እውን ብጣዕሚ ዝተኸልከለ ሓደገኛ ነገር እዩ። ሳሙና ናብ ብልዕትኽን ኣትዩ ብኡ ክተጽርያሉ ኣይግባእን። ኣብ መበል ራብዓይ ርኢናዮ ዝነበርና ድማ ቅድሚ ጾታዊ ርክብ ጌርክንኦ ዝነበርክን መትሐዚ ጡብን ፓንትን መሊስክን ድሕሪ ጾታዊ ርክብ ጌርክን ምድቃስ ዝተኸልከለ ሓደገኛ ነገር እዩ። ምኽንያቱ ድማ ረስሓትን ዘየድሊ ፈሳስን ድሕሪ ጾታዊ ርክብ ካብቲ ጌርክንኦ ዝነበርክን ፓንትን መትሐዚ ጡብን ክኣቱ ስለ ዝኽእል እዩ። ኣብ መበል ሓምሻይን ናይ መወዳእታን ርኢናዮ ዝነበርና ድማ ብውዑይ ማይ ሻወር ምግባር እዩ። ድሕሪ ጾታዊ ርክብ ሻወር ምግባር ብጣዕሚ ኣገዳሲ ነገር ዋላ እንተኾነ ብውዑይ ማይ ግን ክኸውን የብሉን። ናብ ዘየድሊ ናይ ብልዕቲ ኢንፌክሽን ከቃልዐክን ስለ ዝኽእል። ስለ ዝኾነ ነዞም ሓሙሽተ ኣገደስቲ ሓሳባት ካብ ሎማዓንቲ ኣብ ህይወትኩም ተግባራዊ ክትገብርዎም ኣለኩም። ምኽንያቱ ድማ ንጥዕናኹም ንምሕላው ኣገደስቲ ስለ ዝኾኑ። ሰውነትኩም ከጋጥሞ ካብ ዝኽእል ሓደጋ ንምክልኻል ነዞም ሓሙሽተ ሓሳባት ብዝግባእ ተጠቐሙሎም እንዳበልኩ ናይ ሎማዓንቲ መደበይ በዚ ክዛዝም። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ጾታዊ ርክብ፣ ናይ ጥዕና ከምኡ እውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ክትኮኑናን ክተተባብዑናን ብኽብሪ ንሓትት። መደብና ናብ ብዙሓት ሰባት በጺሑ ብዙሓት ሰባት ትምህርቲ ንኽወስድሉ ላይክ፣ ሼር ምግባርኩም ኣይትረስዑ። ሓሳብ ርእይቶኹም ንቻነልናን ንመደብናን ንምዕባይ ስለ ዝሕግዘና ሓሳብ ርእይቶኹም ብኮሜንት ግለጹልና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና። የቐንየለይ።